ሃገረ ኣዘርባይጃን ሕዳር ዝሓለፈ ዓመት ኣብ ኤርትራ ብዝተታሕዛ ሰለስተ መራኽባን ሰራሕተኛታታን ጥርዓን ከም ዘቕረበት ወሃቢ ቃል ሚኒስትሪ ጉዳያት ወጻኢ ኣዘርባይጃን ኣይክሳን ሓጂዛዳ ሓቢሩ። ወሃቢ ቃል እቲ ሚኒስትሪ ንሮይተርስ ኣብ ዝሃቦ ሓበሬታ፣ እተን 18 ሰራሕተኛታት ዜጋታት ኣዘርባይጃን ዝጸዓና መራኽብ ብመትረብ ስዌጽ ናብ ኣቡዳቢ ክሓልፋ እንከለዋ፣ ብሰንኪ ሕማቕ ኩነታት ኣየር ናብ ማያት ኤርትራ ምስ ኣተዋ ብ7 ሕዳር ዝሓለፈ ዓመት ከም ዝተቐየዳ ገሊጹ። እተን ብጨንፈር ኣዘርባይጃን ካስፒያን ማሪን ሰርቪክስ BV ዝመሓደራ መራኽብ CMS ፓህሊያን፣ CMS ኢጊድን CMS 3ን ዝተባህላ መራኽብ ኣብ ማያት ኤርትራ ምስ ኣተዋ፣ ምስ ሰበ ስልጣን ኤርትራ ርክብ መስሪተን እኳ እንተነበራ፣ እቲ ዘድሊ ዘበለ ዝርዝር ሓበሬታ ከም ዘይሃባ ሓጂዛዳ ሓቢሩ። ኣዘርባይጃን ብዛዕባ እቲ ማእሰርቲ ምስ ፈለጠት፣ ኣብ ኢትዮጵያን ሩስያን ብዘለዋ ኤምባሲታት ኣቢላ ናብ ኤርትራ ዲፕሎማስያዊ መልእኽቲ ከም ዝሰደደት እውን ኣረዲኡ። ኣብ ርእሲኡ ነቲ ኩነታት ንምፍታሕ ምስ ሚኒስትሪ ጉዳያት ወጻኢ ኤርትራን ኣብ ቱርክን ሞስኮን ኣብ ዝርከብ ኤምባሲታት ኤርትራን እውን ኣኼባታት ከም ዝተኻየደ ተገሊጹ። ነተን መራኽብን ሰራሕተኛታትን ንምፍታሕን ኣድላዪ ቆንስላዊ ሕጋዊ ሓገዝ ንምሃብን ስራሕ ይቕጽል ኣሎ ክብል እውን ተዛሪቡ። ብዛዕባ እዚ ጉዳይ ብወገን ኤርትራ ክሳብ ሕጂ ዝተዋህበ ወግዓዊ መግለጺ የለን። ኤርትራ ዓሳ ክገፋ ናብ ክሊ ማያታ ንዝኣትዋ መራኽብ በብእዋኑ ኣብ ትሕቲ ቀይዲ ከተእትዎም ከም ዝጸንሐት ይፍለጥ። ካብዚ ወጻኢ እውን ብሰንኪ ሕማቕ ኩነታት ኣየር ሓበሬታ ከይሃባ ናብ ክሊ ማያታ ዝኣትዋ መራኽብ ናይ ዝተፈላለያ ሃገራት ኣብ ትሕቲ ቀይዲ የእትያ ትፈልጥ እያ። ዝሓለፈ ዓመት መራኽብ ናይ ማልዲቭስ ኣብ ትሕቲ ቀይዲ የእትያ ነይራ እያ። ይኹን እምበር ኤርትራ ዝበዝሕ ግዜ ክሊ ማያታ ብምጥሓስ ኣብ ትሕቲ ቀይዲ እትእትዎም የመናውያን ኮይኖም፣ ኣብ ሓምለ 2024 ኣብ ኤርትራ ተቐይዶም ዝነበሩ 55 የመናውያን ገፈፍቲ ዓሳ ናብ ዓዶም ከም ዝተፋነዉ ማዕከናት ዜና የመን ኣቃሊሐን ነይረን እየን። እቶም የመናውያን ገፈፍቲ ዓሳ ኣብ ሓሙሽተ ጀላቡ ተጻዒኖም ኣብ ቀይሕ ባሕሪ ዓሳ ክገፉ እንከለዉ ብሓይሊ ባሕሪ ኤርትራ ተታሒዞም ከም ዝተወስዱ መንግስቲ የመን ወቒሱ ነይሩ እዩ። ምሩጽ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ንርእሰ ምምሕዳር መሬት ዴንማርክ ዝኾነት ግሪንላንድ ንምጥቕላል ዘለዎ ሓሳብ ደጊሙ ድሕሪ ምግላጹ፣ ሃገራት ጀርመንን ፈረንሳን ትራምፕ ንግሪንላንድ ምፍርራሕ ደው ከብል ኣጠንቂቐን። ቻንስለር ጀርመን ኦላፍ ሾልዝ፣ ኣዝያ ንእሽቶ ትኹን ኣዝያ ሓያል ብዘየገድስ፣ መትከል ዘይምጥሓስ ዶባት ኣብ ነፍሲ ወከፍ ሃገር ይምልከት እዩ ኢሉ። ሚኒስተር ጉዳያት ወጻኢ ፈረንሳ ዣን ኖዌል ባሮት ብወገኑ፣ ሕብረት ኤውሮጳ ካልኦት ሃገራት ዓለምን ኣብ ልኡላዊ ዶባት ክጥቅዓ ፍቑድ እዩ ዝብል ሕቶ ከም ዘየለ ርዱእ እዩ ኢሉ። ትራምፕ ብሰሉስ ደጊሙ ንግሪንላንድ ንምግዛእ ዘለዎ ድሌት ብምግላጽ፣ እታ ደሴት ኣርክቲክ ንሃገራውን ቁጠባውን ድሕነት ኣሜሪካ ኣገዳሲት እያ ከም ዝበለ ይዝከር። ንሱ ብ2019 ኣብ ስልጣን ኣብ ዝነበረሉ እዋን ነዚ ሓሳብ ድሕሪ ምቕራቡ፣ ንግሪንላንድ ንምዕዳግ ድሌት ከም ዘለዎ ብተደጋጋሚ ክገልጽ ጸኒሑ እዩ። ንነዊሕ እዋን መሓዛ ኣሜሪካ ዝኾነት ዴንማርክ፣ ግሪንላንድ ንመሸጣ ከም ዘይትቐርብን ዋናታታ ነበርታ ከም ዝኾኑን እያ ገሊጻ። ቀዳማይ ሚኒስተር ግሪንላንድ ሙቴ ኤጌደ ካብ ዴንማርክ ናጽነት ንምርካብ ጸቕጢ ይገብር ከም ዘሎ ይፍለጥ። እንተኾነ ንሱ እውን እቲ መሬት ንመሸጣ ከም ዘይቀርብ ብንጹር ገሊጹ ኣሎ። ብረቡዕ ድማ ኣብ ኮፐንሃገን ዑደት ይገብር ነይሩ። ቻንሰለር ጀርመን ኦላፍ ሾልዝ ካብቲ ዝመጽእ ዘሎ ምምሕዳር ኣሜሪካ ዝመጽእ መግለጺታት ብዝምልከት ርጉጽ ዘይምግንዛብ ከም ዘሎ ኣረዲኡ። እቲ መትከል ዘይምጥሓስ ዶባት ኣብ ምብራቕ ይኹን ምዕራብ ብዘየገድስ ንነፍሲ ወከፍ ሃገር ይምልከት እዩ ኢሉ። ዴንማርክ ከም ጀርመንን ፈረንሳን ኣባል ናይቲ ብኣሜሪካ ዝምራሕ ወተሃደራዊ ኪዳን ሰሜን ኣትላንቲክ ኔቶ እያ። ቻንሰለር ጀርመን ኦላፍ ሾልዝ፣ ኔቶ ኣገዳሲ መሳርሒ መከላኸሊና ከምኡውን ማእከል ናይቲ ስግር ኣትላንቲክ ዝምድናና እዩ ክብል ኣስሚሩሉ። ሚኒስተር ወጻኢ ጉዳያት ፈረንሳ ዣን ኖዌል ባሮት ብረቡዕ ንሬድዮ ፈረንሳ ኣብ ዝሃቦ ቃል፣ ኣሜሪካ ንግሪንላንድ ክትወርር እያ ትብሉኒ እንተሃሊኹም መልሰይ ኣይፋል እዩ። ናብቲ ሓያል ዝግብተሉ ዘመነ ጎባልል ዲና ንምለስ ዘለና? ከምኡ እንተኾይኑ እወ ክብል ሕቶ ዘለዎ ግብረ መልሲ ሂቡ። እቲ ሚኒስተር ጉዳያት ወጻኢ ፈረንሳ ወሲኹ፣ ስለዚ ንነብስና ክነፍርሕን ክንጭነቕን ክነፍቅድ የብልናን፣ ክንበራበር ሓይልና ክንሃንጽ ኣለና ክብል ተዛሪቡ። ጀርመንን ፈረንሳን ክልተ መሪሕ ኣባላት ሕብረት ኤውሮጳ ኮይነን መብዛሕትኡ ግዜ ከም ቀንዲ መራሕቲ ሓይሊ እቲ ዞባ እየን ዝስመያ። ኣብ ሚኒስትሪ ምክልኻል ሕቡራት መንግስታት ኣሜሪካ ወይ ፔንታጎን በዓል ስልጣን ዝነበረ፣ ኣብዚ እዋን ድማ ኣብ ኣሜሪካን ኢንተርፕራይዝ ኢንስቲትዩት ዝበሃል ትካል ላዕለዋይ ኣባልን ኣብ ናይ ማእከላይ ምብራቕ ፎሩም ከኣ ዳይሬክተር ትንተና ፖሊሲ ኮይኑ ዝሰርሕ፣ ነቲ ኣብ ኤርትራ ዘሎ መሪሕነት ብትሪ ዝነቅፍን ኣብ ልዕሊኡ ስጉምቲ ክውሰድን ክእለን ዝጽውዕ ማይክል ሩቢን ኣብ ሓንቲ 1945 እትበሃል መርበብ ሓበሬታ ንኤርትራ ናይ ኣፍሪቃ ሰሜን ኮርያ ብምባል ኣሜሪካ ኣብ ልዕሊ ኤርትራ ስጉምቲ ክትወስድ ዝጽውዕ ትንታነ ውሳነ ድሕሪ ምዝርግሑ፣ ኤርትራ ብመንገዲ ኣብ ኣሜሪካ ዝርከብ ኤምባሲኣ ገይራ ግብረ መልሲ ብምሃብ፣ ንማይክል ሩቢን ኣብ ልዕሊ ሶርያ፣ ሊባኖስን ዒራቕን ውግኣት ክኽፈት ዝጎስጎሰን ኣንፈቱ ሕጂ ናብ ኤርትራ ዝገበረን መሳወሪ ኢላ ድሕሪ ምንቃፍ፣ ንልኡላውነታ ዝጥሕስ ንእትገብሮ ናይ ምዕባለ ጻዕርታት ድማ ዕሽሽ ዝበለን ብምባል እያ ነቒፋቶ። ኣብቲ ኤርትራ ብመንገዲ ኣብ ኣሜሪካ ዝርከብ ኤምባሲኣ ገይራ ሂባቶ ዘላ መግለጺ፣ ማይክል ሩቢን ብፍሹል ትንበያታትን ግጉይ ቅማረታትን ዝልለ እዩ ድሕሪ ምባል፣ ናብ ህኮት ዘስዕብ ምትእትታዋት ዘተባብዕ እዩ። ኤርትራ ከኣ ድሕሪ ናይ 30 ዓመታት ኲናት ንናጽነት፣ ዋላ እኳ ጉዳማዊ ብድሆታት እንተሃለዋ፣ ኣብ ክንክን ጥዕና፣ ትምህርትን ትሕተ ቅርጽን ርኡይ ምዕባለታት ኣመዝጊባ እያ ብምባል እዩ ግብረ መልሲ ሂቡ ዘሎ። ብጀካ እዚ ኤርትራ ኣብ ዞባዊ ጸጥታ፣ ብፍላይ ድማ ኣብ ጻዕርታት ጸረ ሽበራ ዓቢ ተራ እያ ተጻዊታ። ካብ 90ታት ኣትሒዙ ምስ ኣልቃዒዳ ኣብ ምግጣም ቀንዲ ተዋሳኢት እያ ነይራ። እታ ሃገር ንዞባዊ ምትሕግጋዝ፣ ብፍላይ ድማ ኣብ ቀይሕ ባሕርን ወሽመጥ ዓደንን ብቐጻሊ ክትድግፍ ጸኒሓ እያ። ቁጠባዊ ምርግጋእን ጸጥታን ድማ ትደሊ እያ። ነቐፍቲ ፖሊሲ ርእሰ ምርኮሳ ኤርትራ ግን ነዚ ዕሽሽ ብምባል ብዙሕ ግዜ ዝደጋግምዎ፣ ብተደጋጋሚ ጉዱል ዕዮ ተባሂሉ ብጌጋ ዝግለጽ መደብ ሃገራዊ ኣገልግሎት እታ ሃገር ንሃገራዊ ምክልኻልን ልምዓትን ዝዓለመ ሓበራዊ ሓላፍነት ዝተሰከመ እዩ ብምባል ግብረ መልሲ ሂባ ኣላ። ማይክል ሩቢን ኣብቲ ዘርጊሕዎ ዘሎ ጸብጻብ፣ ንኤርትራ ሰሜን ኮርያ ናይ ኣፍሪቃ ድሕሪ ምባል፣ ኣሜሪካ ኣብ ትሕቲ ዶናልድ ትራምፕ ንኤርትራ ዕሽሽ ከይትብላን ኣብ ልዕሊኣ ድማ ስጉምቲ ክትወስድን፣ ናይ መንግስቲ ለውጢ ወይ ድማ ሬጂም ቼንጅ ድማ ኣሜሪካ ክትድግፎ ኣለዋ ብምባል፣ ዶናልድ ትራምፕ ኣብ ልዕሊ ኤርትራ ስጉምቲ ክወስድ ከተባብዕ እንከሎ፣ ኣብ ኤርትራ ድማ ሬጂም ቼንጅ ወይ ለውጢ መንግስቲ ንክህሉ ከኣ ኣሜሪካ ብቕሉዕ ደገፍ ክትህብ ጻውዒት ኣቕሪቡ እዩ ዘሎ። ምክትል ፕሬዚደንት ግዝያዊ ምምሕዳር ክልል ትግራይ ጀነራል ጻድቃን ገብረትንሳኤ፣ ሰራዊት ፌደራል ናብ ትግራይ ክዋፈሩ ሓቲቶም ዝብል ክሲ ካብ ሓቂ ዝረሓቐ እዩ ብምባል ነጺግዎ። ንሱ ነዚ መግለጺ ዝሃበ፣ ግዝያዊ ምምሕዳር ብመንገዲ ቤት ጽሕፈት ካቢነ ሚኒስተራቱ ምስ ነበርቲ ተራኺቡ ኣብ ከተማ መቐለ ኣብ ዘዳለዎ ኣኼባ ኣብ ዝሃቦ ግብረ መልሲ እዩ። ኣብኡ ድማ ጀነራል ጻድቃን ገብረትንሳኤ ንገለ ዝቐረበሉ ሕቶታት መብርሂ ዝሃበ ኮይኑ፣ ሰራዊት ፌደራል ናብ ትግራይ ክዋፈር ከም ዘይሓተቱ ድሕሪ ምግላጽ፣ ሰራዊት ኤርትራ ጌና ካብ መሬት ትግራይ ኣይወጹን ኣለዉ ክብል ድማ ከሲሱ ኣሎ። ጀነራል ጻድቃን ኣብ መግለጺኡ፣ ኣብ ዞባ ምብራቕ ትግራይ ንጉሎ መኸዳ ሓዊሱ 52 ከባቢታት ትግራይ ኣብ ትሕቲ ቁጽጽር ሰራዊት ኤርትራ እዩ ዘሎ። ኣብ ባድመ፣ ኩናማናን ዝተወሰኑ ወረዳታት እግላን ህዝቢ ቀጻሊ መጥቃዕትን ምፍርራሕን ይበጽሖ ኣሎ። ኣብ ትሕቲ ሰራዊት ኤርትራ ዘሎ ህዝቢ ኢሮብ ድማ ይጠፍእ ኣሎ ክብል እዩ ከሲሱ። ንሱ ኣብ መግለጺኡ፣ ካብ ዝሓለፈ ዓመት ጥሪ ጀሚሩ ኣብ ዶብ ክልል ትግራይን ኤርትራን ዝነብሩ ነበርቲ ብሄረ ኢሮብ ዝነብሩሉ ከባቢታት ኣብ ክልተ ምምቃሉ፣ ድርቂ፣ ስደትን ዝተፈላለየ ግህሰትን ተቓሊዖም ኣለዉ ኢሉ ኣሎ። ብወገን ትግራይ ሰራዊት ኤርትራ ጌና ኣብ መሬት ትግራይ ኣሎ ዝብል ክስታት ብተደጋጋሚ ክቐርብ ዝጸንሐ ኮይኑ፣ ብወገን ኤርትራ ድማ ኣብ መሬትና ኢና ዘለና ዝብል ግብረ መልሲ ክወሃቦ ጸኒሑ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።